ኣብርሃም፣ እንታይ እዩ ስንቅኻ? ተስፋ እዩ ስንቂ፣ ተስፋ እዩ ሓይለይ። ንደቂ ኤረይ እንታይ ክትሓቶም ትደሊ? ኣብዚ ዘለና ዓዲ ንዓብ ዘለና ሓቂ ንሳለ። ሓደራ ክትብሎም ትደሊ እንታይ ኣሎ? ፍልልይና ሴርና ንከባበር፣ እምነትና ጽኒዕና ንከባበር። እንታይ እዩ እምነትካ? ዘኣምና ሃይማኖተይ ፍቕሪ እያ ሽማ። ብምንታይ ኢካ ተፍቅር? ብንጹህ ልበይ ብኽፉት ዓይነይ። እንታይ እንተጎዲልካ ኢኻ ዘይትማሙቕ? ፍቕሪ እንተጎደሎ እዩ ዘይማሙቕ ልበይ። ከመይ እዩ ባህግኻ? ከም ዓቕመይ እዩ ባህገይ። ሰብ እንታይ ይደሊ? ሰብ ሰብ እዩ ዝደሊ፣ ጽምዋ ሕሱም እዩ። ንደቂ ኤረይ እንታይ ክትብሎም ትደሊ? ሓድነትኩም ጽኑዕ እዩ ከም ዓረ፣ ክንሰግሮ ኢና ክንደይ ዘይተሰግረ። ኣባይኩም ይደፈን ደቂ ኤረ፣ ይመስገኖ ካባኹም ምፍጣረይ። ምንባር እንታይ ማለት እዩ? ዝክራ ዶ? ኣይቀትርን ለይትን። ኣብዚ ቀረባ ግዜ መገሻ ኣለካ ኪሮስ፣ ናበይ ኢኻ ክትገይሽ? ናብ ኤርትራ። ኤርትራ ደኣ እንታይ ክትገብር? ክገብራ ሓራ። ኪሮስ፣ ስለምንታይ ደላይ ፍትሒ ክትከውን መሪጽካ? መይ ኣቢለ እየ እሞ ሓቂ ዝኸብር፣ ነዛ ሓላፊት ዓለም ብዘይነብር። ደላይ ፍትሒ ንምንታይ እምቢ ኢሉ? በቃ ንምልክ ኢሉ። ደለይቲ ፍትሒ እንታይ እዩ ድሌቶም? ዝተጨውየ ናጽነት ክምለስ። ናይ ወዲ ኣፈወርቂ ጠባይ ከመይ እዩ? ደርፎ ሓሰት ደርዲሩ እናሞተ ከሎ ዝፍክር። ኤርትራውያን ስለምንታይ ስደት ወጺና? ሓሳርን መከራን ምስ ኮነ ዕጫና፣ ኣብ ስደት ክንነብር ኮይኑ ምርጫና። ብሰንኪ መን እያ ሃገርና ዘይማዕበለት? ወዲ መድህን በራድ ወዲ ጽርግያ። ኪሮስ፣ ህግደፍ ብውሽጡ ምስ መን ኣሎ? ንሕና ንሶም ተበለ ብውሽጡ። ኣብ ሓድነቶም ከመይ እዮም? ኢና ንሓድነትና ሸጥ መዓንጣና። ደለይቲ ፍትሒ ንመን ኣቕስንዋ ይብሉ ኣለዉ? ኣቕስንዋ ወላዲት ሓየተ፣ ኢልና እንዲና ስጋ ስውኣተ። ንመን ከ ኣይትበደል ይብሉ ኣለዉ? ኣይትበደል ምድሪ ስውኣተ። ህግደፍ ከመይ እዩ ባህርያቶም? ስናዕ ቆቢዕ ሰፍዮም ባዕሎም ዝምረቑ፣ ቅኑዕ ፍትሒ ጎስዮም ፍርዲ ዝናፍቑ። ንቕኑዕ ሰብ ዝበደለ ይቐስን ዶ? ቅስን ይፈልጥን ቅኑዕ ዝበደለ። ይቕሬታ ምሕታት ጌጋ ድዩ? ይቕረ እንተሓተተ ጌጋ ኣይኮንን ትዕቢት እንተሞተ። እንታይ ኣሎ ኣብ ውሽጥና ከሎ ደቂ ሰባት ግን ዝደንደንናዮ ነገር? ሓቂ እንከላ ሰባ ዝደንደና፣ ምስኡ እንከላ ምስኡ ዝሰኣና። ኤርትራውያን ከመይ ኢና? ኤርትራውነት ማለት ተኣምር ትንግርቲ ማለት እዩ። እቱም ሰባት ቆጽልን ገላዕታ በለስ እንዳበላዕካ ዝተተኽለ ክቡር መንነት እዩ። ስለዚ ብመስተን ሓሽሽን ኣይግለጽን ይብለኩም ኣለኹ። ኮቪድ 19 ካብ ላዕለዋይ ዝወረደ ዓስቢ በደልና እዩ። ብሕቡእ ንውጹዕ ክጭቁን ዝጸንሐ፣ ብግሁድ ዝፈርድ ሓለንጊ እውን ክመጽእ እዩ። ውጹ ካብዚ ባራት፣ ካብ ወንበርኩም ተሲእኹም ተናስሑ። መጋርያ እንከለኩም ኣብ ሸምዓ ኣይትስሓኑ። ዝደመየ ልቢ ውጹዓት እሳት ከይተፍአ ከሎ ኣብራኽኩም ስበሩ። England good. But why is England good? England good. እንታይ ኢኻ ትመርኣኒ ንዓይ? ኣምሲልካ ክስታይ ጌርካያ። Why is England good? Why is England good? ከይተረሞ ማኪና ዓርከይ ናተይ። Why do you think ጉድ እብለካ ኣለኹ፣ ጉድ። Why do you think you should be able to go to England? Why should you be able to go to England? እንታይ ድዩ መሲልካ? England is very good country. But why do you think you should be able? Need, or speak is English. But why should you be able to go to England? Need, I speak English. Okay, but why should you be able? What right do you have to go to England? Need. Why do you want to go to England? Why, we don't speak. Money. You want money? You don't speak English. You want money? Don't care, I don't understand your languages. Do you want money in England? He said money. ሊና ሴርና ንከባበር፣ እምነትና ጽኒዕና ንከባበር። እንታይ እምነትካ? ዘኣምና ሃይማኖተይ ፍቕሪ እያ ሽማ።